ሰላም ሰላም ናይ ሸዊት ራያ ዩቱብ ተኸታተልቲ ሃመያኻትኩም ዳሕና ዳኻትኩም ብኣነ እግዚአብሔር መስገን ሃምታ ኣነ ሰላም ዘለኽዎ ሰላም ኣምላኽ ይብዝሐልኹም ጥጥዑም ሰናይ ናዕኻትኩም በረኻተይ ሃመይናኹምለይ ብኣነ እግዚአብሔር መስገን ሃምታ ኣነ ሰላም ዘለኽዎ ሰላም ክትኾኑለይ ብሉል እግዚአብሔር ኣምላኽ ተስፋ ይገብር ደቂ ዓበይቲ ዋይ ሃመይናኹምለይ ሎማዓንቲ በሓድስ ነገር በሓድስ ወግዒ ዘለኹም መፀንኹም ማለት እዩ እዞም ፍቕራትን ካብኡ ሓደ ነገራት ድንብለና ውግዕነና ዳጥፋናየ ከኣኻትኩም ለሕና ዝፀውየኩም ትእረም ወይ ከኣኻትኩም ሰምዕና ለሕና ንእረም ወይ ወግዕነና ውግዕና ማለት እዩ ደቂ ዓበይትዋ መጀመርታ ነዚ ቻናል እዚኣ ሓድስቲ ዝኾንኩም ሰብስክራይብ ብምግባር ቤተሰብ ኾኑ ቤተሰብ ዝኾንኩም ደሞ ላይክ ሸር ኮመንት ነገርኩም ኣባራትዕኒ ብጣዕሚ እየ ዘመስግን ማለት እዩ ስለቲ ርእይቶኹም ስለቲ ካብ መጨረሻ ሰምዑለይ ብጣዕሚ የመስግን ማለት እዩ ደቂ ነዋይ ያኽብረለይ እና መጀመርታ ሰብስክራይብ ገበሩ ሰብስክራይብ ዝገበርኩም ደሞ ላይክ ምግባር ኣይትረስዑ እስካብ መጨረሻ ስምዕዋ ማለት እዩ ሎማዓንቲ ብዛዕባ እዞም ክልተ ፍቑራት ቲክቶክ ኣነጋገርቲ ኮይኖም ንህየና ናውጉዕ ካብ ቅፅል ኣቢለ ሓደ ነገራት ኣሕዋትና ደውሎ እንተያ ከውግዕ ማለት እዩ እስካብ መጨረሻ ስምዕዋ ያው ሎማዓንቲ እዞም ፍቑራት ሃም ትሪእዎም ልዕሊ ኣነ ካብ ዝፈልጦም ልዕሊ 2 ዓመት ክገብሮም ድንሄ ኣብ ቲክቶክ ብፌስቡክ ብሶሻል ሚድያ ቲክቶክ እዮም መብዛሕትኦም ዝፍለጡ ማለት እዩ ያው እዛ ቆልዓ ኣቦኣ ካብ ካልእ ሃገር እዩ ኣድዋ ያው ሓረርቲት እያ እዚ ቆልዓ ደሞ ናይ ባዕልና ትግራዋይ እዩ ማለት እዩ ኣብዚ ማእኸል ብዘረኘት ንእሽተን ዕንቅፋት ፈተናታት ገጥምዎም ስለዝፈተይ ግን እግዚአብሔር ናይ ልቦም ርዩ ተፃምዶም ነይ እንኳዕ ደስ በለኩም ደስ በለና ማለት እዩ ፍቕሪ ሃምዚ ክኾነዎ ያው እግዚአብሔር ፍቕሩ ብኣካል ያርኢና ማለት እዩ ብግልፂ ኣብ መስቀል ተሰቕሉ ማለት እዩ ፍቕሪ ናይ እግዚአብሔር እዩ ፍቕሪ ናይ እግዚአብሔር መሰረት ኢና ዛተምለ ካብ ቤተሰባ ካብ ህዝባ ወፃ ፍቕሪ ስለ ድሰዓረ ፍቕሪ ድስዕር ብላ ኣብዚ ደረጃ ዝበፅሓና ብኣካል ፍቕሪ ስለ ዘርየትና ብጣዕሚ ጽቡቕ ነገር እዩ እስካብ መጨረሻ እግዚአብሔር ኣምላኽ ሓዳሮም ይባርከሎም ካብ ምግባእ ናብ ምርዓ ካብ ምርዓ ናብ ውልዶ ካብ ውልዶ ናብ ቁርባን ስግደን የብቅዖም እግዚአብሔር ኣምላኽ እና ብጣዕሚ ደስ ዝብል ኣቶም ህዝቢ ተፋቐሩ በእውነት ግዜ ይኸድሎ ሎማዓንቲ ነብርና ነጋድንስ ነብዛ ዓለም እዚኣ መላእክት መሊክ ካብ ድንኹም ሓዳር ይገበርክን ሓዳር ግበራ ናይ ሰብ ተኸተልቲ ኮይንኹን ናይ ጥቕራያ ተቆለት እና ጓል ተፍቅራ ማለት እዩ በእውነት ሃገራ ይሕዛ ኣዳ ይሕዛ ወለደይ ሰዓ መስማዓ ኣድፍ ነረኸን ኣዳ እንትን እንዳበለት ማለት እዩ ያው እሳ ግን ናይ ሰወረ ናብ ጎኒ ሓድጋ ናብ ኣደዋ እንትን ሰማዕቲ ያው ፍቕሪ ስዕር እግዚአብሔር ኮነ ፍቕሪ ብለ መንእስሙ መስቀል ተወቃልናና ፍቕሪ ናይ እግዚአብሔር እዩ ናይ ህዝብና ሃገር እንትን ኣይኮነና እግዚአብሔር ጣመሮ ሰብ ኣይፈልየ ሰብ ጣመሮ ደሞ እግዚአብሔር ክፈልዮ ይኽእል ግን ናይ እግዚአብሔር ኮይኑ ያው ኣፍቲ ናይ እግዚአብሔር ለ ኣፍቲ ናይ ሰብ ለ እግዚአብሔር ተሓውሽልዎ እቲ ሰብ ለ ደሞ ሓዳር ገብሮ ምናምን ዕንቅፋት ምናምን እዮም ዝኾኑ ኣብ ናዛቶም ግን ብጣዕሚ ደስ ብልዎም ትህዝብ ማለት እዩ ገና ፍቕሪ ጅምርታ ብለ ናይ መርዓና ኣቀናብራ ዝብሎም በቃ መጨረሻኹም የስምረለኹም ድብል ህዝቢ ጽቡቕ ርእይቶና ገለጸሎም ነብሩ ያው እግዚአብሔር ክፈት ከሎ እግዚአብሔር ቀንዕልካ ከሎ ህዝቡ ደጋፍ ኮይኑ ማለት እዩ ያው መጨረሻ ጣዕምሎም ዕንበባ ፍረ ይኹኑ ፈረይትን ፀገይትን ይኹኑ ማለት እዩ ያው ደቂ ነዋይ ዝመስል ኣትም ህዝቢ ተፋቐሩ ሓዳር ይገበራን ሓዳር ግበራ ማለት እዩ ናሰብና ጠቓሕና ይትነበራ ሓዳር ግበራ ሎማዓንቲ ነብርና ነገን ጠፍአላ ዓለም ያበፅሓና ካብ ድናኽን ንፅህ ፍቕሪ እግዚአብሔር ኣምላኽ ይዓድለና የምሽየና ድሓዝናዮ ፍቕሪ እና ሓደ ነገር ክልክ እንደለኹ ኣብዛ ዛንታ ዳቕረኽዋ ማለት እዩ ኣብ መጨረሻ ሳፍቲ ንባብ ሽግር የብሉ ኣፍታና መጨረሻ ስታይ ዘረኽ ቋንቋ ቀይርኽ ምናምን ደኽና ደቂ ዓበይቲ ወብ መሰንጀር ማለት እዩ ኣነ ያው ኣጋጣሚ ሓደ ባዕለይ ይምካሕ ሓደ ቸክ ብለን ድዛረባ ትግርኛ ፅን ድበለን ሆና ራያ ሓድገን ማለት እዩ እንታይ ኣኽትዮ ቋንቋ ንባህሊ ክንትሸጥ ምናምን ይብላ ኣነ ግን ስርሐይ ልሕዘዮት የኾነስ ያው ሓደ ከምልቕ ክኸል እየ ኣነ ደሞ ስለለምልቕ ኣለኹ ከዚ ፀውኽና ነጋ ስለደይደግሞ ኣብዛ ቋንቋሽ ክንሸለል ክንተተሓለፍ ክና ንፅቡቕ ኢለ ኣነ በቃ መሊእ ኣይመልአልኸኝ ነጋ ንጓ ኣይክሕሰክን ኣይሐጉሰክን ኢና ኣብዛ ቋንቋ ሸለል በላኒ ገዛ ሸዊት ቻናል ማለት እዩ ዘርኘት ገለታት የለይ ነጋ ንጎ ብሂንዲ ይኹን ብእንግሊዝ ሕዘለኹን ተመጻኸታት ብላይ እና ይቅርታ ግበራለይ እና ብጣዕሚ መስግን ስለ ኣስተያየትኽን እና ዘርኘት ምናምን ሲቕረየና ያው ዘርኘት እግዚአብሔር
خلت مترو مقابر اللي تأخلنا لعلى تحتها كي خالك كذا قبلنا بزارني صغرينا أو سرحي بنا تحزنا يتبلاش اللي خنت ولا يخنا أنا سرحي بس الذي حسوا سلالة بهوين بستعرف السلام عملاق يزحلهم سبسكرايب زي جورهم سبسكرايب جورك عبيتوه